ካልኣይ ዜና መዋእል 5:13 እዩ ዝርከብ ማለት እዩ። ካብ 13 ንታሕቲ እየ ከንብብ ጸኒሐ። እግዚኣብሔር ይመስገን። እዚ ብዛዕባ እንታይ እዩ ዝዛረብ? እዛ ጥቕሲ እዚኣ ዘንበብናያ፣ ክብሪ ንኣምላኽ ይኹን። እግዚኣብሔር ክብሩ ዝተገልጸሉ ቦታ ምዃኑ እዩ። ሓቀይ? ኣብቲ ክብሪ፣ ኣብቲ ቦታ እቲ፣ ኣብቲ ናይ ቤት ኣምላኽ ክብሩ፣ ካብቲ ክብሩ ዝተላዕለ እቶም ካህናት ከይተረፉ ከምልኽዎ፣ ደው ኢሎም ከምልኽዎስ ኣይከኣሉን። ማለት ብስጋሲ ተተንኪፎም ማለት እዩ። ሓይሊ ስኢኖም ማለት እዩ። ሕጂ እንታይ እዩ እቲ ዘርእየና? ኣዝዩ ብርቱዕ ክብሪ ኣምላኽ ከም ዝነበረ ኣብቲ ቦታ የርእየና። ግን ሓንቲ ነገር ነጢርናያ ከይንሓልፍ ከነስተውዕለላ ዘለና ማለት እዩ። ናብዚ ኩሉ ክብሪ ንኽሪኡ፣ እዚ ደበና እዚ ኣብ ልዕሊኦም ከንጸባልል፣ እዚ ክብሪ እዚ ኣብ ልዕሊኦም ድማ ሓይሊ ክገብር ዘገደደት ግን ሓንቲ ነገር ኣላ። ኩላትና እንድሕር ኣስተውዒልናላ ኮይና፣ እንታይ እያ መሲልኩም? ናይ ሎማዓንቲ ርእስቲ ትምህርትና እውን ንሳ እያ። እግዚኣብሔር ይመስገን። ኮነ ኸኣ እቶም ነፋሕቲ መለኸትን መዘምራንን ንእግዚኣብሔር ብሓንሳእ ከመስግኑን ክውድሱን ድምጾም ከም ናይ ሓደ። ኩላቶም እንታይ ኮይኖም ማለት እዩ? ኩላቶም ከመይ ኮይኖም? ሓደ ኮይኖም ብምሉኦም። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንስሙ። ሓደ ምዃን ማለት ሲ ቀሊል ነገር ኣይኮነን፣ ምሽ? ብዙሓት ሰባት ይትረፍ፣ ብዙሓት ክንድዚ ዝኣኽሉ ሰባት ኣብኡ ተኣኪቦም ዘለውስ፣ ክልተ ሰባት ከማን ሓደ ንክትከውን ሲ ማራ እዩ ደሸግረካ፣ ምሽ? ኣብ ሓዳር ዘለኹም ሰባት ትፈልጥዎ ኢኹም። ኩሉ ግዜ ክትጸራረብ ኢኻ ትውዕል። በቲኣ ትቆርጸልካ፣ እሳ በቲኣ ትቆርጸላ፣ ንስኻ ከምኡ እናበልካ እዩ፣ ምሽ? እናተጸራረብካ፣ እናተጸራረብካ፣ ድሕሪ 10 ዓመት እንድዒ ከምዚ ናይ በዓል ቴዲ ማለት እዩ፣ ኣኒቨርሳሪ ከተብዕል ከለኻ ተኣማሚንካ በቃ ሓደ ኮይንና ኢና ትብል ትኸውን። ክብሪ ንኣምላኽ ይኹን። እግዚኣብሔር ይመስገን። ጎይታ ይባርኩም ቴዲ። እግዚኣብሔር ይመስገን። ስለዚ ኣብዚኣ እታ ዝዓበየት ምስጢር ኮይና ዝረኸብክዋ ኣነ እታ ሓደ ምዃን ትብል እያ። ክብሪ ንኣምላኽ ይኹን። ሓደ ምዃን ነዚ ክንድዚ ዝኣክል ህዝቢ ቀሊል ከም ዘይኮነ ኩላትና ንፈልጦ ኢና። ግን ብምሉኡ ቃል ኣምላኽ ካብ መጀመርታ ክሳዕ መወዳእታ ክንሪኦ ከለና እንታይ እዩ ዝነግረና መሲልኩም? ሕብረት፣ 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 ሓድነት እናገለጸ እዩ ዝኸይድ። ሓድነት ጥራሕ ዘይኮነሲ፣ ሓድነት ማለት ብሓባር ኮይና ክንሰርሕ ከለና እዩ፣ ምሽ? ብሓንሳብ ኮይና ክንዓዪ ከለና ሓድነት፣ ተሓባቢርና ክንገብር ከለና ማለት እዩ። ሓደነት ግን ሓደ ምዃን ክገልጽ ከሎ ግን ከም ልክዕ ስላሴ ማለት እዩ። ኣምላኽ ይመስገን። ሓቀይ? የሱስ ክርስቶስ እንታይ ይብል ነይሩ ኩሉ ግዜ? ኣነን ኣቦን ሓደ ኢና። ፊልጶስ ሲ ንኣቦ ጥራይ የርእየና እምበር ይኣኽለና ምስ በሎስ፣ ዋእ፣ እዚ ኩሉ ዓመታት፣ እዚ ኩሉ ግዜ ምሳኹም ገይረ ሲ፣ እዚ ኢልካ ትሓተኒ? ኣነ ኣብ ኣቦ ከም ዘለኹ፣ ኣቦ ከኣ ኣባይ ከም ዘሎ ሲ ኣይትፈልጥን ዲኻ፣ ምሽ? ስለዚ ብምሉኡ መጽሓፍ ቅዱስ ብዛዕባ እንታይ እዩ ዝዛረብ? ሓደነትን ሓድነትን እዩ ዝዛረብ። ኣምላኽ ይመስገን። ማለት ብሕብረት ምኻድ፣ ብሕብረት ንኣምላኽ ምኽባር፣ ብሕብረት ናብ እግዚኣብሔር ምቕራብ፣ ተደጋጊፍካ ናብ እግዚኣብሔር ምቕራብ፣ ሓደ ኾንካ ኣብ ቅድሚ እግዚኣብሔር ምስጋድ እዩ ዝዛረብ። እግዚኣብሔር ይመስገን። ብምሉኡ ግብረ ሃዋርያት ክንሪኦ ከለና፣ ኣብ ተን ቀዳሞት ብፍላይ እንድሕር ሪኢኹመን ኮንኩም፣ ኣብ ግብረ ሃዋርያት 4:32 ድሕር ርኢናዮ እስከ ብሓንሳብ ቁሩብ ከነንብቦ ኢና። እግዚኣብሔር ይመስገን። ግን እናስተንተና፣ እናስተንተና፣ ምኽንያቱ እግዚኣብሔር ወይ ከዓ የሱስ ክርስቶስ ንሕና ኩላትና ኣባና ደሎ መንፈስ ሓደ መንፈስ እዩ። ኣምላኽ ይመስገን። ሓቀይ? እቲ ዝተዋህበና መንፈስ ሓደ መንፈስ እዩ። ንሱ ኸዓ መንፈስ ቅዱስ እዩ። ሓቀይ? ሓደ ጎይታ ድማ እዩ ዘለና፣ ንሱ ኸዓ የሱስ ክርስቶስ እዩ። ህይወትና ድማ ኣብ ኣምላኽ ተሰዊራ እያ ዘላ። ስለዚ ኩላትናስ ኣብ ኣምላኽ ኢና ዘለና ማለት እዩ። ኣምላኽ ይመስገን። ስለዚ እቲ ዘለናዮ ቦታ ሓደ እዩ። እቲ ኣብ መንጎና ኮይኑ ሓደ ዝገብረና ኸዓ ሓደ እዩ። ስለዚ ምፍልላይ ወይ ከዓ ንዝኾነ ነዚ ክፈላሊ ወይ ከዓ ኣነ በይነየ ዘለኹ፣ ናይ በይነየ ዝብል ዝኾነ ይኹን ሓሳብ እንተመፅዩ ካብዚ ቦዚ ይኮነን ማለት እዩ። ነዚኣ ኢና ንወግዳ ዘለና፣ ንቆርፃ ኢና ዘለና ሕጂ እዚኣ ማለት እዩ። ክሊር ካት ማለት እዩ። ብዘይ ዝኾነ እንታይ ሽሙ፣ ብዘይ ዝኾነ እስከ ይኸውን ዶ ኮምፕሮማይዝ ከይገበርና ንዝኾነ ምፍልላይ ዘተባብዕ፣ ኣነ በይነይ ጥራይ ኢሉ ዘተባብዕ፣ ንበይነይ ይኽእሎ እየ፣ ንበይነይ ክኸይድ እየ ኢሉ ዘተባብዕ ዝኾነ ይኹን ሓሳብ ካብ ኣምላኽ ኣይኮነን። ኣምላኽ ይመስገን። ሃሌሉያ። እስኪ ንኺድ ኣብ ግብረ ሃዋርያት 4 እንድሕር ርኢናዮ፣ ከምዚ ዝበልናዮ፣ ግብረ ሃዋርያት 4:32 ከባቢ ተሪኢና። ምሽ ርኢኹሞ ኣለኹም፣ የሱስ ክርስቶስ ኩሉ ግዜ ክልእኾም ከሎ ዋላ ይኹን፣ ዋላ ምስኡ ክኸዱ ከለዉ፣ ዋላ ዝኾነ ይኹን ነገር ዝብሎም ዝነበረ ነገር እንድሕር ሃልዩ፣ ሓደ ሰብ በይኑ ሰዲዱ ኣይፈልጥን ኢየሱስ ክርስቶስ፣ ምሽ? ዋላ እውን ናብ ሓደ ቦታ ክልእኾም ከሎ ሲ ከክልተ ገይሩ እዩ ዝሰዶም ነይሩ፣ ምሽ ዶ? ኣምላኽ ይመስገን። ኣብዚ ከኣኒ ነቶም ሃዋርያት እንታይ ይብሎም? "ሓይሊ ከይተቐበልኩም ካብ ኢየሩሳሌም ኣይትውፁ" ይብሎም። ንብዙሓት እምበር ከም ንሓደ ኣይኮነን ዝዛረብ ዘሎ ማለት እዩ። ንሓደ ንጴጥሮስ፣ "ንስኻ ሓይሊ ክሳብ ትቕበል ኣብ ገዛኻ ኮፍ ኢልካ ጽናሕ፣ ንስኺ ከኣ ከምኡ ግበሪ" ገለ ኣይኮነን። ንብምልኦም ብሓደ ቃል እዩ ዝዛረቦም። ኣምላኽ ይመስገን። ሓቢሮም ድማ ሽዕኡ እቲ ብሓባር ናይ ሓደ ሓሳብ ዘለዎም ወይ ከዓ እቲ ፕራክቲስ እቲ ናይ ብሓቂ ክርስትያናዊ ፕራክቲስ ወይ ከዓ ክርስትያን ክርስትያን ዘብሎ ወይ ከዓ ሰዓቢ ክርስቶስ ዘብሎ፣ ንክርስቶስ ድመስል ዘብሎ፣ ሚኒ ክራይስት እንዲዮም ድብሉና፣ ምሽ? ንክርስቶስ ሲ ንእሽተይ ክርስቶስ ማለት ብሓፂሩ ዘብሎ፣ እታ ኣብ የሱስ ክርስቶስ ኮይና ናብ ሕብረት ወይ ከዓ ናብ ሓደነት እትመርሕ መንፈስ እንድሕር ኣላቶ እዩ ዝኾነ ይኹን ሰብ። እንተዘይኮይኑ ብናይ ገዛእ ርእሱ ዝእመን ወይ ከዓ ዝውከል ኣይኮነን። ኣብዚ ክንሪኦ ከለና ብዛዕባ እቲ ትምህርትን ተኣምራትን ዝግበር ዝነበረ፣ ኩሉ ሰብ ብዛዕባ እቲ ዝተገብረ ነገር ወይ ከዓ ብዛዕባ እቲ ፍረ እዩ ዘስተውዕል። ዋላ ኣነ እውን ከምኡ እየ ዘስተውዕል ነይረ። በቃ፣ ኣብ ግዜ ሃዋርያት ከምዚ ይኸውን ነይሩ፣ ትምህርትን ተኣምራትን ይኸውን ነይሩ። በቃ ገለ ዘደንቕ ነገር ይኸውን ነይሩ። ሙታት ይትስኡ ነይሮም፣ ሕሙማት ይፍወሱ ነይሮም። ከመይ ዳ እዩ እዚ ነገር? እንታይ ዳ ኢና ኮይና ኣብ ናትና ገለ መለልካሲ ትብል ኢኻ። ክኸውን ይኽእል እዩ ገለ ገለ ኢልካ ትጎይ ኢኻ። ግን ሓንቲ ነገር እንድሕር ነጢርካያ ሓሊፍካ፣ ንሳ ሚስ ኮይና ስለ ዘላ፣ ከምዚ ፓዝል እንድሕር ትሰርሑ ኣለኹም ኮንኩም፣ ንኣብነት ምሽ ተለጋግቦን ኢኹም ፓዝል፣ ፓዝል ከተለጋግባ ከለኻሲ ሓንቲ እንድሕር ደይእቲኻያ ኣብታ ቦታኣ እንታይ ትኸውን? እታ ፓዝል ጎደሎ እያ ትኸውን። የብላን፣ ምልእቲ ኣይኮነትን። ስለዚ ከምኡ ማለት እዩ። ሓደ ክትነጥሮ ዘይብልካ ነገር ግን ኣሎ። ኣምላኽ ይመስገን። ኩላትና ከነስተብህለሉ፣ ኩላትና ኸኣ ክንጽዕተሉ ዝግባኣና፣ ኣብ ውሽጥና ንዝመጸና ሓሳብ ድማ ክንዋጋኣሉ ዝግባኣና እዚ ሓሳብ እዚ እዩ። ኣብ መንጎ እቶም ሃዋርያት ከምዚ ከም ዝነበረ፣ እቶም ዝኣመኑ ኩላቶም ድማ እንታይ ነይሮም? ሓንቲ ልብን ሓንቲ ነፍስን ነበሩ። ኣምላኽ ይመስገን። ሃሌሉያ፣ ሃሌሉያ። ከቢድኩም ድዩ? እግዚኣብሔር ይመስገን። ሓንቲ ልብን ሓንቲ ነፍስን ነበሩ። እግዚኣብሔር ይመስገን። ሃሌሉያ። እግዚኣብሔር ዝረዳእ ኣምላኽ ስለ ዝኾነ ከምዚ ኣካቢድና ኣይንርኣዮ። እግዚኣብሔር ይመስገን። ንሱ እዩ ከምኡ ዝገብረና። ጥራሕ እንታይ እዩ ዘድልየና ንሕና? ምውካል። ነገርና ኸኣ ምድርባይ። ኣብኡ ሙሉእ ብሙሉእ ምስጣም እዩ ዘድልየና እምበር፣ እቲ ከመይ ጌርካ ሓደ ትኸውን ዝብል ታክቲክ፣ ጥበብ፣ ገለመለ ኣይኮናን ክንዛረብ። ምኽንያቱ ንሱ እዩ ሓደ ዝገብረና። ኣምላኽ ይመስገን ኣባና ስለ ዘሎ። እግዚኣብሔር ስሙ ይባረኽ። ስለዚ ሓንቲ ነፍስን ነበሩ፣ ብኹሉ ብርኪ ነበሩ እምበር ሓደ እኳ ካብ ገንዘቡ እዚ ናተይ እዩ ዝብል ኣይነበሮምን። ዋላ እኳ ገንዘብ ከለዎ እቲ ሰብሲ ናተይ እዩ ሲ ኣይብልን እዩ ማለት እዩ። ሕጅስ ንሓውኻ ክትረድኦ፣ ንሓውኻ ክትድግፎ፣ ንሓውኻ ክትኣልዮ፣ ምስ ሓውኻ ንክትነብር፣ ምስ ሓውኻ ንክትመላለስ፣ ምስ ሓውኻ ንክትኣቱ ንክትወፅእንሲ፣ እዚ ነገር እዚ ሲ ክዓግተካ የብሉን ማለት እዩ። እዚ ነገር እዚ ዓጋቲ ኣይኮነን። ንዓኣቶም ዘለዎም ንብረት ዘበለ ብምሉእ ሸይጦም ኣብ እግሪ ሃዋርያት ኣንቢሮም ንመን ክእዘዝዎ ፈትዮም ማለት እዩ። ነቲ ኩሉ ዝኽእል መንፈስ ቅዱስ ዝመርሖም የሱስ ክርስቶስ ማለት እዩ። ስለዚ ኣብዚ ድማ፣ ኣብዚ ሕጂ እዋን ዘለናዮ ድማ፣ ምናልባት ገዛና ሸይጥና ገለ መለ ኣይንመጽእን ንኸውን። ግን ብዛዕባ እዚ ናይዞም ግብሪ ሃዋርያት ዝነግረና ዘሎ ግን እንታይ እዩ? ብዛዕባ መስዋእቲ እዩ ዝነግረና ዘሎ። ኩሉ ነገራቶም ይስውኡ ነይሮም። እንታይ ንምግባር? ኣብ ሓደ ንክኾኑ፣ ኣብ ሓደ ተጠርኒፎም ንክኸዱ፣ ብሓንሳብ ንክጎዩ። ሓቀይ ዶ? ሽዑኡ ድማ ኣብቲ ብሓንሳብ ዝነበሩሉ እዋን ድማ ሎሚ ንሓውኻ ዋላ ኮፍ ኣቢልካ ንኸተዘራርቦሲ መዓት ፕሮሰስ እዩ ዘለዎ፣ ምሽ? መዓት ፕሮሰስ እዩ ዘለዎ። ክድውለሉ ኣለካ፣ ግዜ ክህልዎ ኣለዎ፣ ናይ ስራሕ ሰዓታቱ ድዩ ገለ፣ ናይ ገዛ ድዩ፣ ናይ ገለ ድዩ፣ ድሓር ከኣ ደስ ይብሎ ድዩ ምሳኻ ክዕልል ከየዕልል ገለ ዝበሃል ኣሎ፣ ምሽ? ከምኡታት ኣሎ። ኣብኡ ግን እዞም ሰባት እዚኦም ተኣኪቦም ዘለዉ ብምሉኦም ሓደሽቲ ክርስትያናት ኮይኖምሲ ናብ ሃዋርያት እዮም ተሓዊሶም። ኣይፋለጡን እዮም። እንታይ ነይሮም፣ ከመይ ነይሮም፣ ገለ መለ ብዘየገድስ። ኣብኡ ምስ መጹ ኸኣ ዋላ ሓደ ገለ ነይርዎ ክኸውን ይኽእል፣ ዋላ ሓደ ገለ ነይርዎ ክኸውን ይኽእል። ሓደ ብጣዕሚ ሃብታም ቢዕቢዕ ዝብል ዝነበረ ክኸውን ይኽእል፣ እቲ ሓደ ኸኣ ድኻ ነይሩ ክኸውን ይኽእል። ግን ነዚኦም ክልቲኦም ሓደ ዝገበረ ግን መን እዩ? መንፈስ ቅዱስ እዩ። ስለዚ ኣምላኽ ይመስገን። ነዚ መንፈስ ቅዱስ እዚ እንድሕር ስዒብናዮሲ፣ it doesn't matter፣ ዘለና ሃብቲ፣ ዘለና ክእለት፣ ፍልጠት፣ ገለ መለ ብምሉእስ እንታይ እዩ ዝኸውን? ዋጋ ዘይብሉ እዩ ዝኸውን። ንጥቕሚ ንሓውና ኸኣ እዩ ዝኸውን እምበር፣ ንጥቕሚ ርእስና ጥራይ ኣይኮነን ዝኸውን። ስለዚ ሽዑ ኸኣ እቲ ትእምርትን ተኣምራትን ክግለጽ ከሎ ኣብ መንጎኦም ንሪኦ። እግዚኣብሔር ይመስገን። ሓቂ ዶ? ሓቂ እንዴ? ዋላ ሃናንያን ዘጲራንሲ ዝኾነ ነገር ገይሮም መጺኦም ንመንፈስ ቅዱስ ክሕስብዎ ምስ ፈተኑሲ፣ ምሽ ተገሊጹ፣ ሽዑ ጴጥሮስ፣ "ከመይ ከ ንስኻትኩም ተሰማማዕኩም ከምዚ ኢልኩም ንመንፈስ ቅዱስ ክትሕስብዎ?" ምስ በሎም፣ ሽዑ ክልቲኦም ከኣ ናብ መቓብር ምስ ከዱ፣ ሽዑ ድሕር ርኢኹማ ኾንኩም እንታይ ኮነ እያ ትብል? ኣብቲ ሕብረት እንታይ ኮነ? ዓቢ ፍርሃት ኮነ። ብድሕሪኡ ኸ እንታይ ትብል? ደፊሩ ድማ ዝሕወሶም ኣይነበረን። ግን ከቲ ሕብረት እንታይ እናኾነ ትኸይድ ነይራ? እናወሰኸት ትኸይድ ነይራ። ኣምላኽ መስገን። ሃሌሉያ። እግዚኣብሔር ይመስገን። ክብሪ ንስሙ ይኹን። ሕጂ ኣብዚ ሓደ ምዃን ዝበሃል ነገር ኣብዚ ናይ ሃዋርያት ፕራክቲስ ወይ ከዓ ናቶም ዝነበሮም ህይወት ወይ ብኡ ጥራይ ተመርኪስና ኣይኮንና ንኸይድ። እቲ ንዓና ምኽንያት ምድሓን ዝኾነና የሱስ ንባዕሉ ኣብ ዮሃንስ 17 ክንንብባ ንኽእል ኢና። እግዚኣብሔር ይመስገን። ኣብ ዮሃንስ 17:17 ምሽ፣ እቲ እዚኣ ኩሉ ሰብ ዝፈልጣ ጸሎት እያ። ኣብ ዮሃንስ 17:7፣ "በቲ ሓቂ ቀድሶም፣ ቃልካ ሓቂ እዩ" ምስ በለ፣ "ከምቲ ንኣይ ናብ ዓለም ዝለኣኽካኒ፣ ከምኡ እውን ኣነ ናብ ዓለም እልእኾም ኣለኹ፣ ንሳቶም ብሓቂ።" ድሓር እውን ቀጺሉ ይጽሊ ኣብ 21 ከባቢ ማለት እዩ። "ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ወኣቦይ፣ ከምቲ ንስኻ ኣባይ ዘለኻ፣ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ።" ሕጂ እቲ ሓደነት ኣበይ እያ ትፍጸም እንድሕር ርኢና፣ እቲ ሓደ ምዃንሲ ኣበይ እያ ትፍጸም? ኣብ ኣቦን ኣብ የሱስ ክርስቶስን እያ ትፍጸም እምበር፣ ካብኣታቶም ወጻኢ ኣይኮነትን ትፍጸም። ንሕና ብስጋ ስለ ዝተሰማማዕና ጥራይ ኣይኮናን ሓደ ንኸውን። ብስጋ እሞ ክንሰማማዕ ኣይንኽእል ኢና፣ ብጣዕሚ ኣሸጋሪ እዩ። ምኽንያቱ ናተይ ድሌት ካሊእ እዩ፣ ናተይ ልምድታት ካሊእ እዩ፣ ኣነ ዝርዳእኒ ካሊእ እዩ፣ ንስኻትኩም ዝርዳእኩም ካሊእ እዩ። ብስጋ ሓደ ክንከውን ብጣዕሚ ኣሸጋሪ እዩ። ግን ኣበይ እያ እዚኣ ግን እንታይ ይብላ ኣሎ የሱስ ክርስቶስ ክጽሊ ከሎ? ኣስተውዕሉሉ እሞ፣ ካብዚ ኩሉ ካልእ ክጽለ ዝኽእል ነገራት፣ ካብዚ ንሕና ዋላ ሕጂ ንጽልዮ ዘለና ጸሎታት ንላዕሊሲ፣ የሱስ ክርስቶስ ግን ኣብ ሓንቲ ነገር ኣተኪሩ፣ ሓደ ክኾኑ፣ ብኣንድነት ፍጹማት ክኾኑ እንድያ ትብል ምሽ? ብኣንድነት ፍጹማት፣ ፍጹም ገለ ጎደሎ ዘይብሎም፣ ዝኾነ ይኹንሲ ኣብቲ ኣንድነት ዝኾነ ሕርኽርኽ ድብል ነገር ንጣብ ወይ ዕጣር ደይብሉ ክኸውን ማለት እዩ። ፍጹማት ክኾኑ ድያ ምሽ? ሓቀይ? ኣምላኽ ይመስገን። ስለዚ ባርኮም እሞ ይኣኽሎም እዩ። ኣይኮነትን እታ ጸሎት ነይራ ምሽ? ድሒኖም እዮም እሞ ይኣኽሎም እዩ። መንግስቲ ኣምላኽ ኣትዮም ድዮም ይኣኽሎም እዩ ኸኣ ኣይኮነን። ሰብ ከም ድላዩ ይመላለስ ደሓን፣ በቃ ሕጂ ኣነ ተሰዊኤሎም ኣለኹ፣ ከፊለሎም ኣለኹ ኣይኮነን። ግን ኣብዛ ምድሪ እዚኣ ሓቢሮም ክነብሩ፣ ሓደ ኮይኖም ክነብሩ። እቲ ሽዑ ኣበይ እዩ ዝብል ዘሎ? ኣባና፣ ንሳቶም ድማ፣ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ሕጂ ብምሉኦም ናብ ጎይታ ዝመጹ ዘበሉ ኩሎም፣ ንጎይታ ዝለበስዎ ዘበሉ ኩሎም፣ ኣብቲ ቤቱ ወይ ከዓ ኣብቲ ናቱ ህይወት ምስ ኣተዉ እንታይ እዮም ዝኾኑ ሽዑ? ካብኡ ንደሓር ኣብ ሓደ ቦታ እዮም ዘለዉ። ንኣብነት ንበል፣ ንኣብነት የሱስ ክርስቶስ ክዛረብ ከሎ ሓደ ግዜ እንታይ ኢሉ ኣሎ መሲልኩም? እቲ ጉንዲ ወይኒ ኣነ እየ። ሓቀይ? እቲ ጉንዲ ወይኒ ኣነ እየ። እቶም ኣብኡ ዝበቑሉ ዘለዉ ከ እንታይ እዮም? ጨናፍር። ንሕና ድማ ኩላትና እንታይ ንኾን ኣለና? ጨናፍር። ኣብ ሓደ ዝገብረና ሕጂ እንታይ እዩ? ሓንቲ ጉንዲ ወይኒ ኢና ንብል እምበር፣ ሓንቲ ጨንፈር ወይንስ ኣይንብልን ኢና። እታ ጉንዲ ብምልእታ እያ ወይኒ ሽማ። ሓቀይ? ተኽሊ ወይኒ ንብላስ እታ ጉንዲ ብምልእታ እያ። እምበር ንበይና እታ ጨንፈር ጥራሕ ኣይንሪኣን ኢና። ኤግዛክትሊ ልክዕ ብኸምኣ ድማ የሱስ ክርስቶስ ኣብዚ ንኹላትና ሓደ ድገብረና እንታይ ስለ ዝኾነ እዩ? ንሱ ባዕሉ እቲ ጉንዲ ስለ ዝኾነ እዩ። ኣምላኽ መስገን። ንሕና ድማ ካብኡ ስለ ንምገብ፣ ካብኡ ንቕለብ። እቲ ጨንፈርሲ ክፈሪ እንድሕር ኮይኑስ ካብ መን እዩ ዝቕበል? ምስቲ ጉንዲ ክለግብ ኣለዎ። እንድሕር ምስቲ ጉንዲ ዘየለ ኮይኑ ኩሉ ግዜ እንታይ? ክበቁል ኣይክእልን እዩ። እንታይ ደኣ ይነቅጽ፣ ሽዑ ኸኣ እንታይ ይግበር? ናብ ሓዊ ድርበ። ስለዚ የሱስ ክርስቶስ ኣብ 22 23 ቀጺሉ ከምዚ ይብል፣ ብኣንድነት ፍጹማት ክኾኑ፣ ወላ ሓንቲ ብኮ ዘይብሎም ክኾኑ ማለት እዩ። ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ንኣታቶም እውን ከም ዘፍቀርካዮ ምእንቲ ክትፈልጥሲ፣ ሕጂ ካልእ እውን ብጀካ እቲ ንሕና ኣምላኽ መስገን እቲ ኣብ ህይወትና ዝግለጽ ብሓደ ብምዃንና ኣንድነት ብምህላዉ ዝግለጽ ኩሉ ትእምርትን ተኣምራትን ብዘይካ ንሱ ጥራይሲ ዓለም እውን እዚኦም ናይ ክርስቶስ እዮም ኢላ እትፈልየሉ መገዲ እቲ ኣብ መንጎና ዘሎ ሓደ ምዃን እዩ። ኣምላኽ መስገን። ስለዚ ዓለም ብደገ ኮይና ክትርኢ ከላ፣ ብዙሕ ከዓ ሰሚዕኹም ትኾኑ ኢኹም ምሽ? ወይ ንሳቶም ዳ ነንሕድሕዶም ዳ ኣሎም ከምኡ ሰሚዕኹም ምሽ ኣለኹም? ከምኡ ክብልኹም ከለዉ ገለ እሶም ዳ ነንሕድሕዶም እዮም ገለ ገለ ይብሉ እዮም። መጀመርታ ካብኡ እዩ ዝጅምር። ሓደ ምዃን እዩ ዝጅምር። ድሕሪኡ ኢኻ እቲ መልእኽቲ ምስ ተቐበልካ፣ ብመንፈስ ቅዱስ መልእኽቲ ምስ ተቐበልካ፣ እቲ ሕብረት ወፅያ ንብዙሓት ከዓ ናብቲ ቤት ትእቱ ማለት እዩ። ንምድሓን ምኽንያት እትኸውን። እታ ቤት እቲኣ ግን ንበይና ተመቓቒላ ኸላ ደው ክትብል ትኽእል ድያ? ኣይትኽእልን እያ። እቲ ቀንዲ ዓንዲ ወይ እቲ ርእሲ መኣዝን ዝኾነ ኢየሱስ ክርስቶስ እዩ። ኣብኡ ተሰሪተን እተን ካልኦት ኣዕኑድ እንድሕር ደው ዘይኢለን እታ ቤት እቲኣ ክትቀንዕ ኣይትኽእልን እያ። ፈጺማ ክትቀንዕ ኣይትኽእልን እያ። ስለዚ እቲ ሓደ ምዃን ኣጸቢቕና ከነተኩረሉን ከነስተብህለሉን ዝግባኣና እዩ። ብዙሕ ንዓና ኣይጥዕመንን እንብሎ ነገራት ክህሉ ይኽእል እዩ። ክድርበ እዩ ዘለዎ ጥራሕ። ክድርበ ጥራሕ እዩ ዘለዎ። ኣንጻር ሓድነት ዝኸይድ ዝኾነ ይኹን ሓሳብ እንተመጺኡና ካብ ሰይጣን ምዃኑ ጥራይ ንፍለጥ። እዚ ማለት እዩ። እግዚኣብሔር ይመስገን። የሱስ ክርስቶስ እዚ ነገር እዚ ኣብቲ ብዙሕ ካልእ ዘተኮረሉ ነገራት ብዛዕባ ፍቕሪ ምሂሩ ኣሎ። የሱስ ክርስቶስ ምሕረት፣ ከምኡ ጸጋ፣ ገለ ምሽ እዚኣ እታ ዝዓበየት ነገር ካብቲ ዝጸለየላ፣ ካብዚ ኩሉ ካልእ ዝጸለየላ እያ። ኣብዚ ሓደ ምዃን ክንብል እንከለና ከምዚ ኣብ ቆሮንጦስ እውን ደሎ፣ ቀዳማይ ቆሮንጦስ 17 መስለኒ ዘላ። ኣምላኽ ይመስገን። ኣብቲ ኣካላት ክርስቶስ ማለት እዩ። ክብሪ ንኣምላኽ ይኹን። ቀዳማይ ቆሮንጦስ ዘይተጋግየ 17፣ ኖ፣ ኖ። 3 እያ፣ ኤግዛክትሊ። 3:17። ሓደ እኳ ነታ ቤት መቕደስ ኣምላኽ እንተ ኣማሰነ ይብል፣ ሓደ ንርእሱ ኣይጠብራ፣ ኖ፣ ኖ። ልዕል ኢልካ እያ ምስኒ። ንሕና መዓይይቲ ኣምላኽ ኢና ገለ ይብል ኣለዉ ብታሽሙ ማለት እዩ። ግን እታ ጥቕሲ ሓሊፈ ኣለኹ እምበር፣ ኣብቲ ክርስቶስ ተኣካል ኮይኑ፣ ንሕና ድማ እንታይ ኢና? ኣካላቱ ኢና እዩ ዝብለና፣ ሓቀይ? ስለዚ እቲ ሓደ እንታይ ይኸውን? ኢድ ይኸውን፣ እቲ ሓደ ኸዓ እግሪ ይኸውን፣ እቲ ሓደ እዝኒ፣ እቲ ሓደ ዓይኒ ይኸውን ማለት እዩ። ዝተፈላለዩ ፓርት። ሕጂ ኣብዚ ክንርኢ ከለና፣ ገለ ኣብነት ክኾነና፣ ሕጂ ንኣብነት ሲ፣ ብሓደ ኢዱ ከጣቕዕ ዝኽእል ሰብ ኣሎ ድዩ? የለን፣ ምሽ? የለን። ሕጂ ሓደ ሓደ ግዜ ክትሓስብ ከለኻ፣ ንኣብነት ከመይ ጌርና ንረኣዮ መሲልኩም? መስማር ክትስምር ሓሲብካ ኣለኻ ንበል። ሓቀይ? እቲ ዝእዝዝ ዘሎ እቲ ርእሲ እዩ። ክትስምራ ከም ዘለካ፣ እቲ ርእሲ እዩ ዝእዝዝ ዘሎ ክትስመር ከም ዘለዋ። ሒዝኩምኒ ኣለኹም? ሽዑ እቲ ሓደ ኢድ እንታይ ይሕዝ? ማርቴሎ ክሕዝ ኣለዎ እቲ ሓደ። እቲ ሓደ ኢድ ከኣ እንታይ ክሕዝ ኣለዎ? መስማር ክሕዝ ኣለዎ። እንተዘይኮይኑ ግን እታ መስማር ትስመር ድያ? ኣይትስመርን እያ። ብዘይ ማርቴሎ እታ መስማር ክትስመር ኣይትኽእልን እያ። ብዘይ መስማር ከኣ እታ ማርቴሎ ክትስምር ኣይትኽእልን እያ። ክልቲኤን ኣይሰርሓን እየን ማለት እዩ። ስለዚ ከምኡ ኢና ንሕና ተመላሊእና ኢና ንሓደ ነገር ንገብር ማለት እዩ። እንታይ እዩ እቲ ኣብ መወዳእታ ዘሎ ግን እቲ ክስመር ዘሎ ወይ ከኣ እቲ ክግበር ዘለዎ ነገር ግን እንታይ እዩ? ክብሪ ኣምላኽ ኣብዛ ምድሪ ምግላጽ እዩ። የሱስ ክርስቶስ ንሱ በይኑ ጎይታ ምዃኑ ንብዘላ ዓለም ምግላጽ እዩ። ሲኦል መኻን ምግባር እዩ፣ ሓቀይ? ሲኦል ጥርሓ ምግባር እዩ። ኣምላኽ መስገን። ማለት ካብ ሕጂ ንደሓርሲ ዝኣትዋ ክውሕድ ኣለዎ፣ ዝኣትዋስ ክህሉ የብሉን እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ክልቴኻ እንታይ ትገብር? ብሓንሳብ ኮንካ ትዓዪ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ ፊልጲ 4:16 እውን ነዚኣ ገሊጽዋ ኣሎ ማለት እዩ። ብዘሎ እቲ ስጋ ብደገፍ እቲ መለጋገቢኡ እናተሓሓዘን እናተኣሳሰረን ብመጠን እቲ ነንክፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባዩ ዝርከብ። እቲ ኣካላት ክዓቢ እንድሕር ኮይኑ ናይ ግድን እዩ ካብ ክርስቶስ ክኸውን። ግን እንታይ እናገበረ እዩ ዝዓቢ ክልቲኡ? እቲ ስጋ እንታይ እናገበረ? እናተደጋገፈ። ኣብ ምንታይ? ኣብ መለጋገቢኡ፣ ኣብ ቦትኡ ማለት እዩ። ናይ ግድን ኣይኮነን እቲ ሓደ ካብ ቦትኡ ክወጽእ። ናይ ግድን እዩ ኣብታ ቦትኡ ክህሉሲ ኣገዳሲት እያ። ነቲ ካልእ እውን ክዓዪ እንድሕር ኮይኑ። እዚኣሲ እዛ መንኩበይሲ ኣብ ቦታኣ ክትህሉ ኣለዋ፣ እዚኣ ኢደይ እዚኣ ጠጠው ክትብል ተኾይና። ተዘይኮይኑ ኣይትሰርሕን እያ ማለት እዩ ብሓጺሩ። ስለዚ ክልቲኡ እናተለጋገበ ብፍቕሪ እዩ ዝዓቢ፣ ግን እቲ ምዕባዩ ግን ካብ መን እዩ ዝርከብ? ብዘይ ክርስቶስ ዝኸውን ነገር የለን። ምኽንያቱ ኩላትና እውን ሓደ ዝገብረና ንሱ ስለ ዝኾነ። ካልእ እውን ዓንተወይ ኣብ ጸሎት ተገሊጻ ነይራ፣ ፊልጲ 2:2 እውን ከምኡ ኢሉ ኣሎ ምሽ? ብሓንቲ ሓሳብ ብምዃንኩም ኢሉ ምሽ? ኩላትና፣ ናይ ኩላትና ሓሳብሲ ካልእ ኣጀንዳስ ክህልወና የብሉን። የሱስ ክርስቶስ ክኸብር ጥራይ እዩ ክህልወና ዘለዎ ኣጀንዳ። ኣነ ክባረኽ ኣይኮነን ክህልወና ዘለዎ ኣጀንዳ ማለት እዩ። እቲ ሓደ ኣነ ክባረኽ ኢሉ ይመጽእ፣ እቲ ሓደ ኸኣ ኢየሱስ ክኸብር ኢሉ ይመጽእ፣ እቲ ሓደ ኸኣ ተኣምራት ክርኢ ኢሉ ይመጽእ። ስለዚ በበይኑ ይኸውን ኣሎ እቲ ሓሳብ። ሓሳብ ግን ናብ ሓደ ክኸውን እዩ ዘለዎ። ኩሉ ሰብ እቲ ሓሳቡ እንታይ ክኸውን ኣለዎ? ኣብዛ ቦታ እዚኣ፣ ኣብዛ ቦታ እዚኣ ሓቢርና ከነምልኽ ከለና ድዩ፣ ቃል ኣምላኽ ክንመሃር ከለና ድዩ፣ ክንጽሊ ከለና ድዩ፣ ኣብቲ ሕብረትና የሱስ ክኸብር ክንሪኦ እዩ እቲ ሓሳብና ክኸውን ዘሎ፣ እቲ ቀንዲ ዕላማና ክኸውን ዘሎ። ሽዕኡ ናቱ ፍረ እዩ፣ ናይ የሱስ ክርስቶስ ህላውነት እዩ። ሽዑ እቲ ትእምርትን ተኣምራትን ንሪኦ፣ እቲ ካልእ ነገራት ከዓ ንሪኦ ማለት እዩ። ሕጂ ኣብ ሓደ ሓሳብ ክንከውን፣ እዚ ብጣዕሚ ኣገዳሲ ኮይኑ ረኺብዎ፣ ጳውሎስ ንፊልጲ ክነግሮም ከሎ ዋላ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮንኩም፣ ሓደ ብምሕሳብኩም ሓጎሰይ መልኡ ኢልዎም። ልክዕ ከምቲ የሱስ ክርስቶስ ንዓና ዘፍቀረና ጌርና ነንሕድሕድና ክንፋቐር ከለና ማለት እዩ። ናብኡ ንኽንመጽእ ድማ ኩሉ ግዜ እንታይ ክንገብር ከለና? ክንሓስቦ ከለና። ከምኡ ኣብ ሮሜ 12:16 ይጠቕሰልኩም ጥራሕ ዘለኹ፣ ንሓድሕድኩም ሓንቲ ሓሳብ ሕሰቡ ኢሉ ኣሎ። እዚኣ እንታይ እያ? ሓንቲ ሓሳብ ሕሰቡ እንታይ እያ? ትእዛዝ እያ እምበር ኣብኡ ከላ ጥራሕ ከምዚ ሬኮመንዴሽን ጥራሕ ኣይኮነትን። ሓንቲ ሓሳብ ሕሰቡ ትእዛዝ እያ። ኣርባዕተ ነጥቢ ኣለዋ። ምስቶም ታሕቶት ትሕት በሉ። ሓደ ክትከውን እንድሕር ኮንካ ኣብ ላዕሊ ጥራይ ብምቕማጥ ኣነ ይፈልጥ እየ ብምባል ጥራይ ኣይኮነትን ማለት እዩ። እንታይ ደኣ ምስቶም ታሕቶት ትሕት በሉ እምበር ኣብቲ ልዕል ዝበለ ነገር ሓሳብኩም ኣይተውድቑ። ጠቢባን ኢና ኢልኩም ንርእስኹም ኣይትሕሰቡ። እቲ ሓሳብ ክእለ ኣለዎ። እቲ ኣነ ይፈልጥ እየ፣ ኣነ ይኽእል እየ፣ ካብ ክእለተይ እዩ፣ ካብ ሓይለይ እዩ፣ ኣነ ጽቡቕ እየ፣ ኣነ ፍሉይ እየ፣ ጽቡቕ ኣከዳድና ኣለኒ፣ ጽቡቕ ኣተሓሳስባ፣ ጥበብ ኣለኒ፣ ምስትውዓል ኣለኒ፣ ካብ ርእሰይ ዝበሃል ነገር፣ ዝበሃል፣ ኣይ፣ ኣነ እኮ ማኪና ስለ ዘላትኒ እያ ክኸውን የብሉን፣ ገዛ ስለ ዘለኒ እዩ ክኸውን የብሉን። እዚ ብምሉኡ እዚ እቲ ሓሳብ ስጋ ዝበሃል ነገር ካብቲ ሓደ ምዃን ይኽልክለና ስለ ዝኾነ፣ ካብቲ ክንባረኸሉ ዘለና በረኸት እውን የጉድለና ስለ ዝኾነ፣ ክብሪ የሱስ ክርስቶስ ኣብዚ ቤት እዚ ንኸይረአ ወይ ንሕና ከይንርኢ ስለ ዝዓግተና፣ እንታይ ክግበር ኣለዎ? ክቑረጽ ጥራይ ደለዎ። እዚ የሱስ ክርስቶስ ኣብ ውሽጥኻ ምስ ኣተወ፣ ማለት በብግዜኡ ክቑረጸልካ ይኽእል እዩ፣ በብግዜኡ ክቑረጽ ይኽእል እዩ። ኣምላኽ ይመስገን፣ ንየሱስ ግና ይከኣሎ እዩ። መዓልቲ፣ ክልተ መዓልቲ፣ ሰለስተ መዓልቲ፣ ዓመት ገለ ምጽባይ ኣየድልየናን እዩ። እግዚኣብሔር ይመስገን። ንዕኡ ምስማዕ ጥራይ ዘድልየና። ክብሪ ንስሙ ይኹን። ደሓር ኣብ ገላትያ 3:28 እንታይ ኢሉ ኣሎ? እግዚኣብሔር ይመስገን፣ ጳውሎስ ነዚኣ ናይ ሓደ ሓሳብ ክገልጸሎም ከሎ እንታይ ኢሉ? ኩልኻትኩም ብክርስቶስ የሱስ ሓደ ኢኹም። ኣርባዕተ ነጥቢ። ኩልኻትኩም ብክርስቶስ የሱስ ሓደ ኢኹም። ጭዋ ዝበሃል የለ፣ ገለ ዝበሃል የለ፣ እስራኤላዊ ዝበሃል የለ፣ ኤርትራዊ ዝበሃል የለ፣ ኢትዮጵያዊ ዝበሃል የለ፣ ገለ ገለ ማለት እዩ። እቲ ናይ ምድሪ ነገርሲ ኣብ ቤት ኣምላኽ ኣትዩ ወይ ከዓ ኣብ ክርስቶስ ኣትዩ ወይ ኣብቲ ናይ ቤት እግዚኣብሔር ቦታ ኣትዩ ክፈላልየካ ኣይግባእን እዩ። ከምኡ ኸዓ ኣይተጸዋዕናን። እዚ ናይቲ ዝለኣኸናን ናይቲ ኣባና ኮይኑ ዝነብር መንፈስ ቅዱስን ኣይኮነን። ብኸምኡ እየ እዚ ነገር እዚ ክውገድ ኣለዎ ጥራሕ ዝብል ዘለኹ። ማለትሲ እዚ ሓሳብ እዚ እንድሕር መጺኡ ጥራሕ ኢግኖር ጥራሕ ክትገብር፣ ብሽም የሱስ ጥራሕ ኢልካ ክትቆርጾ ኢኻ ዘለካ። ኣብ መንጎኻ ኮይኑ ዝፈላልየካ፣ ክፈላልየካ ዝመጽእ ካብቲ ክፉእ እምበር ካብ ኣምላኽ ወይ ካብ ኣቦ ኣይኮነን። ስለዚ ነስተውዕለሉ ነዚ ነገር እዚ ማለት እዩ። ኣብቲ ሓቢርካ ምዕያይ ብዙሕ በረኸታት ከም ዘሎ ወይ ከዓ ማእለያ ዘይብሉ በረኸታት ከም ዘሎ ክንርኢ ጸኒሕና ኢና። ማለት ሕጂ እውን እቲ ኣብቲ ካልኣይ ዜና መዋእል ከነንብቦ ዝጸናሕና፣ እቲ ክብሪ፣ እቲ ደበና ኣዝዩ ስለ ዝዓዘዘ፣ ከምኡ ክትኮኑ ትደልዩን? ኣምላኽ ይመስገን። ከምኡ ክኸውን ዘይደሊ መን ኣሎ? ከምቲ ጴጥሮስ ዝበሎ ዋላ ከይተረፈሲ፣ ንዓናሲ ኣብዚ ምንባር ይሕሸና፣ ካብዚኣ ገዛ ዝወጽእ ከማን ኣይምተረኽበን። ከምኡ ዓይነት ደበና እንተ ደኣ ኣብዚ ቤት እዚ ኣንጸላልዩ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ንኣምላኽ ዝሰኣኖ ነገር የለን። ንኣምላኽ ቀሊል እዩ እዚ ነገር እዚ። ንሕና ጥራይ እቲ ክንገብሮ ዘለና እንታይ እዩ? ነገርና ምድርባይ ናብ እግዚኣብሔር ምቕራብ እዩ። ካልእ እውን ኣብ መዝሙር ዳዊት 133 ተጻሒፉ ኣሎ። ብሕብረት ምንባር፣ ሓደ ምዃን ኩሉ ግዜ እንታይ ኣለዎ? ጥዑም እዩ። ኣምላኽ ይመስገን፣ ጥዑም እዩ። ዋላ እንድሕር ርኢኹሞ ኾንኩም፣ ብስጋ ዋላ እንድሕር ርኢኹሞ፣ ንሓደ ወዲ ሰብ እቲ ዝኸፍአ ማእሰርቲ እንታይ እዩ? ንሰብ እቲ ዝኸፍአ ማእሰርቲ ኣብ ዓለም እንታይ እዩ? ቶርቸር ኣይኮነን። ከምዚ ተቐንዝዎ፣ እዚኣ ተቐንዝዎ፣ እዚኣ ትሃርሞ፣ ትቆርጾ፣ ገለ ገለስ ኣይኮነን። ንሱ ንግዜኡ እዩ ኣቐንዝዩ ዝገድፎ። እቲ ዝኸፍአ ማእሰርቲ ግን እንታይ መሲልኩም? ኣብ ሓደ ዕጹው ቦታ ንበይኑ፣ ወላ ሓንቲ ዝሪኦ፣ ዝሰምዖ ወይ ከዓ ከባቢኡ ዝኾነ ነገር ዘይብሉ፣ ኣብ ሓደ ቦታ ንበይኑ፣ ዋላ ኣብ ሓደ ደሴት ንበይኑ ኮፍ እንድሕር ኣቢልካዮ፣ እቲ ዝኸፍአ ማእሰርቲ ንሱ እዩ። እንታይ እዩ ዝኸውን መሲልኩም? ድሕሪ ክልተ መዓልቲ፣ ሰለስተ መዓልቲ ቁሩብ ምስ ጸንሐ፣ ክኸዶ እዩ ዝጅምር ርእሱ። ምኽንያቱ ዝዛረቦ የለን፣ ዘዘራርቦ የለን፣ ዝሓስቦ ነገር የለን። ብጣዕሚ እዩ ዘሸግሮ ማለት እዩ። ኣብ ኣምላኽ እንድሕር ዘየለ ብጣዕሚ እዩ ታሽሙ ዝኸውን። ይህሰ እዩ። ኮምፕሊትሊ እዩ ኸዓ ኢንሴን ዝኸይድ። ማለት ኣእምሩ ይወፅእ። እቲ ኣብ ፍቕሪ ዝነብር ሰብ ወይ ከዓ እቲ ብሓንሳብ ሓቢሩ ዝነብር ህዝቢ ግን ብጀካ እቲ ብመንፈሳዊ በረኸት ከም ዝብለኩም ዝጸናሕኩ፣ እቲ ስጋዊ በረኸት እውን ኣሎ። ንኣብነት፣ ብሓንሳብ ኮንካ ሓቢርካ ክትነብር ከለኻ፣ ነቲ ሓደ ዝኸበዶ ነቲ ሓደ ይቐሎ እዩ። ነቲ ሓደ ዝሓጸሮ ነቲ ሓደ ይነውሖ እዩ። ከምኡታት ማለት እዩ፣ ዝተፈላለየ ማለት እዩ። ኣብኡ ድማ ሓጎስ ኣሎ፣ ኣምላኽ ይመስገን። ዝኾነ ይኹን ሰብ መጀመርታ ዝፈልጥ ሰብ እንድሕር ወይ ከዓ ኩላትኩም ኣቢልኩሞ፣ ተሞኪርኩሞ ክትኮኑ ትኽእሉ ኢኹም። መጀመርታ ፍቕሪ ምስ ኣተኻ ብፍላይ ወይ ኣብ ፍቕሪ ንዘሎ ሰብ እንድሕር ርኢኹሞ እንታይ መግቢ ኣይንታይን እዩ። ሓቀይ ዶ? ምኽንያቱ ኤክስትራ ዶፓሚን ኣብ ርእሱ ስለ ዘሎ እንታይ እዩ ዝኸውን? ሸውሃቱ ገለ ብዙሕ ኣይገድሶን እዩ፣ መግቢ ገለ ገለ ኣይግደስን እዩ። እንታይ ደኣ ሓጎስ ኣለዎ ብሓጺሩ ኣብ ውሽጡ። ስለዚ እዚ ፍቕሪ እዚ ኣብ ቤት ኣምላኽ ኣሎ፣ ኣይገርመኩምን? ምኽንያቱ ቃል ኣምላኽ ከምኡ እዩ ዝብለና፣ ኣሕዋት ሓቢሮም ክነብሩስ ክንደይ ሰናይን ጥዑምን እዩ። ብጣዕሚ ጥዑም እዩ ንወዲ ሰብ፣ ዋላ ንስጋናስ ጥዑም እዩ። ኣምላኽ ይመስገን። ኣብ መክብብ 4:9 እንድሕር ርኢናዮ ከዓኒ ኣብኡ እውን ከምዚ ክንሪኦ ዝጸናሕና ኣብቲ ምድግጋፍ ዘሎ ነገር ይነግረና እዩ ማለት እዩ። ኣብ መክብብ ኬድና እንድሕር ርኢና ኣምላኽ ይመስገን። ኣብ መክብብ 4 ካብ 9 ጀሚርና ክንሪኣ ከለና፣ ብጻዕሮም ጽቡቕ ጻማ ስለ ዘለዎም ይብል። ጽቡቕ ጻማ ኣለዎም። እንተወደቑ እቲ ሓደ ንብጻዩ የተንስኦ እዩ እሞ ካብ ሓደስ ክልተ ምዃን ይሓይሽ፣ ኣጸቢቑ ይሓይሽ። እቲ በይኑ ዘሎ ግና እንተወደቐ ዝተንስኦ የብሉን እዩ እሞ ወይሉ። ካብ ኩሉ ዝገርመኩም፣ ሰይጣን ከጥቅዓካ እንድሕር ኮይኑ ኩሉ ግዜ እንታይ እዩ ዝገብር? ልክዕ ከምዚ ኣንበሳ፣ ነብሪ ገለ ዝገብሮ ወይ ከዓ ዝብኢ ዝገብሮ፣ ነታ ድኽምቲ ወይ ነታ ሰንኪላ ዘላ ወይ ነታ ዝኣረገት ወይ ነታ ንእሽተይ እዩ ንበይና ዝፈልያ። ካብቲ እኩብ ክፈልያ ኣለዎ። እንተዘይኮይኑ ኣብ ማእከል እቲ እኩብ እንድሕር ኣላ ኮይና እንታይ ክገብርዎ እዮም? ክጭፍልቕዋ እዮም። ክጎዩ ከለዉ ክጭፍልቕዋ እዮም። ነቲ ኣንበሳ ይኹን ነብሪ ይኹን ብዘየገድስ። ግን እዚኣ እያ እታ ዕላማ፣ ታርጌት ናይ ሰይጣን ከኣ። ንሓደ ንበይኑ ይፈልዮ። ናይ ክላ እዚኣቶም ደኣ ደይፈትዉኻ፣ ምሳኻ ዘየለዉ፣ ኣይ ደይደልዩኻ፣ ገለመለ እናበለ ሓሳባት እናሰንደወ፣ እናሰንደወ፣ ንስኻ ደኣ ከምዚ ዘይገበሩኻ፣ ከምዚ ዘይገበሩልካ፣ ከምዚ ዘይኮኑኻ እናበለ ይፈላልዩ፣ ይፈልዮ። ምስ ተፈልየ ሽዑ እንታይ ይገብሮ? ሽዑ ብምሉእ ሓይሊ እዩ ደኣትዎ። ማለትሲ፣ ብምሉእ እቲ ዓለማውነት ድዩ፣ እቲ ሓሳባት ድዩ፣ እቲ ገለመለታት ብምሉእ ይድርብየሉ። እቲ ሰብ ከኣ ንምጽዋሩ ይስእን። ኩሉ ግዜ፣ ኣምላኽ ይመስገን፣ ንሕና ንፍለጦ ኣይንፍለጦ፣ ክብሪ ንኣምላኽ ይኹን። ኣምላኽ ስለና ዝጽልዩ ሰባት የዳልወልና እዩ፣ እግዚኣብሔር ይመስገን። ግን ምናልባት ኣይንርእዮም እንኸውን፣ ወይ እውን ኣይነግሩናን ክኾኑ ይኽእሉ እዮም። ብዘየገድስ፣ ኣምላኽ ስሙ ይባረኽ። እዚ ግን እቲ ኣብ ሓደ ዝገብረና ሓደ መገዲ እዩ ማለት እዩ። ኣምላኽ ይመስገን። ኣብዚ ሕጂ ከምኡ ክብሎም ከሎ ክልተ ክኾኑ ይሓይሽ ምስ በለ፣ ድሕሪኡ እውን ሰለስተ፣ ብሰለስተ ዝኸረረ ገመድ ከኣ እንታይ? ብቐሊሉ ይብተኽን እዩ። ሕጂ ኣምላኽ ይመስገን፣ እዚ ብሰለስተ ብላ ኣሎ። ኣብዚ 40 50 እንድሕር ኣለና ኮይና፣ ብ50 ዝኸረረ ገመድ ከ ኢልና ንሕተት። ሕጂ ብ50 ዝኸረረ ገመድ ወላ ሓደ ዝምንዝዖ የለን፣ ምሽ? ዝፈትሖ የለን፣ ዝፈትሖስ የለን። ስለዚ ሰይጣን ንኽግጨብሲ ዝቐለለ መገዲ እንታይ እዩ? ኣብ ሕብረት፣ ኣብቲ ሓደ ምዃን እዩ ዝሓሸ ዘሎ ማለት እዩ። ዝቐለለ ዝኾነልካ ዋላ ንዓኻ ንኽትሓልፎ። ሓደ ካልእ ኣብነት ክህበኩም እየ፣ ንእሽተይ፣ እግዚኣብሔር ይመስገን። ማለት ኣርኣያ ዝኾነ ኣብ መጽሓፍ ቅዱስ ብዙሓት ኣርኣያ ነይሮም እዮም። ንኣብነት ሙሴ ምስ መን ኮይኑ ዓዩ? ምስ ኣሮን ኮይኑ እዩ ዝዓይ ነይሩ፣ ምሽ? ኣምላኽ ይመስገን። ኣምላኽሲ ንሙሴ መን ሂብዎ? ኣሮን ሂብዎ። ኣነስ ተዛሪበ ኣይክእልን እየ፣ ወልታ እየ ምስ በለ፣ ሽዑ ደሓን ኣሮን ሓውኻ ኣሎ ኢልዎ ማለት እዩ። እግዚኣብሔር ይመስገን። እስኻ ከምኡ ይትበል ኢልዎ። እግዚኣብሔር ይመስገን። ካልእ ድማ፣ ናብ ሕብረት ወይ ከዓ ናብ ሓደ ንምምጻእ፣ ሓደ ኮንካ ንምዕያይ ዘተባብዐ ሰብ ግን እንታይ ኣሎ? ነህምያ እዩ። ነህምያ ርኢኹም ኣለኹም፣ ምሽ? እግዚኣብሔር ይመስገን። ነህምያ፣ ብዛዕባ እታ ኩነታት መካባብያ የሩሳሌም ከም ዝፈረሰ ገለገለ ምስ ሰምዐ ጉህዩ። ሽዑ ጸልዩ። ሽዑ ወሪዱ ናብታ ዓዲ። ድሕሪኡ ኸኣ እንታይ ገብሮም ጀሚሩ ነቶም ህዝቢ? እናኣከበ ክዓዪ ጀሚሩ። እቶም ኣሕዋት ሕጂ ኣብቲ ጥቕሲ ካብ ነህምያ 3 ዘሎ እንድሓር ተሪኢኹሞሲ እንታይ ይብል ኣብቲ ጽሑፍ? እዚኦም ከኣ ኣልጊቦም ነደቑ። እዚኦም ከኣ ኣልጊቦም ሰርሑ። እዚኦም ከኣ ኣልጊቦም ኣጽንዑ። ከምኡ እናበለ ይኸይድ፣ ምሽ? ኣቕንዑ ገለ መለ እናበለ ይኸይድ። ኣምላኽ ይመስገን። ሕጂ ከምዛ ዝበልክኹም ማርቴሎን መስማርን፣ እቲ ሓደ በዚ ክሰርሕ ከሎ፣ እቲ ሓደ ኸዓ ኣብኣ እንታይ ይገብር? ኣልጊቡ ይሰርሕ። ኣምላኽ ይመስገን። ናይ ምፍልላይ መንፈስ የብልናን። ኣምላኽ ይባረኽ። እቲ ኣባና ዘሎ መንፈስ እንታይ እዩ ዝገብር? ኣልጊቡ ዝሃንጽ፣ ኣልጊቡ ዝሰርሕ፣ ናብ ላዕሊ ድማ ድመርሕ። ምድሪ ነገር ጥራይሲ ተወሲኑ ዘይተርፍ፣ ናብ ናይ ዘለኣለም ቤት ዘእቱ እዩ። እዚ ድማ ንዓና ጥራይ ዘይኮነ፣ ነቶም ኣብ ደገ ንዘለዉ እውን ምድሓን ምኽንያት እዩ። እቲ ናትና ሓደ ምዃን፣ እግዚኣብሔር ይመስገን፣ ወንጌል እዩ። ካብቲ ብኣፍና እንዛረቦ ንላዕሊ ወንጌል እዩ። ኣምላኽ ይመስገን። ሓቀይ ዶ? ኣብ መንጎና ኮይኑ ዝዘራርግ ድሕር ኣሎ ኮይኑ፣ ክዘራርግ ድፍትን እንድሕር ኣሎ ኮይኑ፣ እቲ ናትና ሓድነት ወይ ከዓ ሓደ ምዃን ዕድል ምስ ከልኦ እንታይ እዩ ዝኸውን? ከምኡ ሓደ ሓደ ግዜ ምሻ ኣሎ ኣብ ሕብረት የጋጥመኩም እንድሕር ኮይኑ፣ ኣብ ህይወት ተሞኪርና ንኸውን ንኽእል ኢና። ከምኡ ነይሩ። ድሓን ሽም ገለ መለ ከይጠቐስና፣ ኣበየናይ ቦታ ከም ምዃኑ ከይገለ ከይጠቐስና ማለት እዩ። እንታይ እዩ? ሓደ ሰብ ነይሩ፣ ንዓይ መጺኡ ሎማዓንቲ ዝኾነ ነገር ይዛረበኒ። ዋታ ፌበን ሓፍትና እኮ ሎማዓንቲ ገለ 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 ኢሉ ይዛረብ። ከምዚ ጽቡቕ ዝሓልየላ ዓይነት መሲሉ። ሽዑ ኣነ ኸኣ፣ ፌበን ሓፍትና እውን እንተ ደኣ ኮይና ደኣ ከምዚ ከምዚ ኢለ ቃል ተውፅየሉ፣ ንዓኣ ኸኣ ወሲዱ ንፌበን ከኣ፣ ተስፌ ከምዚ ከምዚ እንዲ ድብል ብዛዕባኺ ገለ ገለ ብላ። ዋ፣ ገለ ኢላ ኸኣ እሳ ኸኣ ገለ ትብል። ሽዑ ኪድ ኢሉ ኸኣ፣ ዋ፣ ቴዲ ሓውና ኸኣ ገለ ገለ። ንብምልእታ እታ ቤተ ክርስቲያን ከምኡ ገይሩ የናዕባ። ብምሕሳው ጥራይ። ነዚ ኸይዱ ይነግር፣ ነቲ ሓደ ኸይዱ ይነግር፣ ነቲ ሓደ ኸይዱ ይነግር፣ ነቲ ሓደ ኸይዱ ይነግር፣ ነቲ ሓደ ኸይዱ ይነግር። ይገርም እዩ። ሽዑ ኣብ መወዳእታ እንታይ እዩ ኮይና ቂምታ በዚሑ፣ እንታይ ኢና ኮይና ንፈላለ ዘለና? ኣነን ፌብን ከይተዘራረብናሲ ንኮራሪ ጥራይ። እሱ ስለ ዝበለኒ እኳ እዩ። ኣነ ንዓይ ፌበን ከምዚ ኢላትካ ስለ ዝበለኒ ጥራሕሲ ይኹሪ። ክጥምታ ከለኹ፣ ቧ፣ እዚኣ ገለ እብል። ክኣቱ ከለኹ ሰላም ኣይብላን፣ ክወጽእ ከለኹ ሰላም ኣይብላን። ካልእ ሓስብ። ኣብዚ ኣብ ቤት ኣምላኽ መጺኻ ከለኻ ከምኡ ኢልካ ክትመጽእ፣ ክትመላለስ ገለ መለ ቅኑዕ ኣይኮነን። ብመሰረት ቃል ኣምላኽ ከማን ከምኡ ኣይግባእን እዩ። እንታይ ክትከውን እዩ ዝግባኣካ? ሰሚዕኻ እንድሕር ኮንካ፣ ብዛዕባ እቲ ሰብ፣ ካብቲ ሰብ ሰሚዕኻ እንተኾንካ፣ መጀመርታ ክትጽልየሉ፣ ድሕሪኡ ምስ ፌበን ክትዘራረብ፣ ድሕሪኡ ምስ ሽማግለታት ክትዘራረብ፣ ወይ ከዓ ምስቶም ዓበይቲ ኣብ መንጎኻ ዘለዉ ክትመዓዓድ፣ ነዚ ነገር እዚ ከተወግዶ እዩ ዝግባእ። ግን ከምዚ ብምዃኑ ክሳዕ ነዊሕ ጸኒሑ ማለት እዩ፣ ኣዋርሕ ጸኒሑ ገለ። ኣምላኽ ይመስገን። ድሕሪኡ ግን እቶም ሽማግለታት ነዚ ነገር እዚ ኣስተውዒሎምሉ። እንታይ እዩ ንክስቶ ከይዱ ዝዛረብ፣ ንክስቶ ከይዱ ዝዛረብ፣ እንታይ ኮይኖም ይበኣሱ ኣለዉ ኢሎም ሽዑ ኣብ መወዳእታ ፍልይ ኣቢሎም ኮፍ ኣቢሎም፣ እንታይ ኢኻ ትኾን ዘለኻ ኢሎም። እንታይ እዩ ዝሽግረካ ዘሎ? ንምንታይ ምስ ክስቶ ትዛረብ፣ ምስ ክስቶ ከምዚ ትገብር፣ ናብ ከምዚ፣ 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 ንምንታይ ከምዚ ትኸውን ዘለኻ? ኖ፣ ኖ፣ ደይ ባዕሎም እዮም፣ ከምዚ ዶ፣ ከምዚ ዶ፣ ከምዚ ዶ። በቃ ድሕሪ ሕጂ እዚ ተቋርጾ። ንጽልየልካ ኢና፣ ቃል ኣምላኽ ተምሃር፣ ከምዚ፣ ከምዚ። ግን ምስማዕ ስለ ዝኣበየ፣ ዝለመዶ ስለ ዝሰኣነ፣ ከይዱ። እታ ሕብረት ሽዑ ናብ ምንታይ ተመሊሳ ሽዑ? ኩሉ ሽዑ ነንሕዱ ክዘራረብ ምስ ጀመረ፣ ኣታ እሱ እንዲ ከምዚ ኢልኒ፣ ኣታ ከምዚ እንዲ ኢልኒ፣ ኣታ ከምዚ እንዲ ኢልኒ ኮይኑ። ኣብ ከምኡ ክሳዕ ክንበጽሕ ከማንስ ኣይግባኣናን እዩ፣ ኣምላኽ ይመስገን። እቲ ህያው ዝኾነ መንፈስ ኣብ መንጎና ስለ ዘሎ፣ ነዚ ከምዚ ነገር ከማንስ ቀልጢፉ እዩ ከለልዮን ከወግዶን ዝግባእ። ግን እንተ ብስጋ ደኺምና ዋላሲ፣ ክንሓስቦ ዘለና ቀዳማይ ነገር እንታይ እዩ? ዝኾነ ይኹን ደፋላልየና ዝመጽእ ዝኾነ ይኹን መንፈስ ይኹን ሓሳብ ካብ ኣቦ ኣይኮነን። ነስምረላ ዶ እዚኣ? ካብ ኣቦ ኣይኮነን። እግዚኣብሔር ይመስገን። ከምኡ እውን ንነህምያ እኮ ይፈታተንዎ ነይሮም እዮም። ንዓባ ምጻእ ናብዚ፣ ከምዚ እባ ንግበር፣ ኮፍ ኢልና እባ ሻሂ ንስተ፣ እሱ ዕዮ ከለዎ። ከምኡ ይብልዎ ነይሮም እዮም፣ ዶ? ንስኻ እንታይ ኢልዎም? ኖ፣ ኖ፣ ኣነስ ምስ ኣሕዋተይ ደኣ። ኣሜን ዶ? ኣነስ ምስ ኣሕዋተይ ደኣ፣ ኣነስ ምስቶም ኣቦ ዝሃበኒ ደኣ፣ ኣነስ ምስኦም እየ ዝኸውን፣ ካብኦም ኣይፍለን እየ። ተተፈልየ እንታይ እዮም ገብሩኒ? ከጥቅዑኻ እዮም ዝፍትኑ ማለት እዩ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ኣብ ሕብረት ክትነብር ከለኻ ግን፣ እንታይ ኣሎ መሲልኩም? ንክትዓቢ፣ ንክትንቀሳቐስ፣ ንክትመላለስ፣ ሓደ ኾንካ ንክትከይድ ድገብረካ እንታይ እዩ መሲልኩም? እቲ ቃሉ፣ ቃል የሱስ ክርስቶስ እዩ። ምኽንያቱ ኣጸቢቕን ብኡ ኢና ንምሃር፣ ብኡ ኢና ኸዓ ሓደ ንኸውን። ምኽንያቱ ንሱ ጥራይ እዩ ሓቂ፣ ካልእ ሓቂ የለን። ምሽ ዶ? ካልእ ሓቂ ስለ ዘየለ፣ ኣብዚ ሓቂ እዚ እንድሕር ጸኒዕና ጥራይ ኢና ኸዓ፣ ነቲ ቃሉ እናመራመርና ኢና ኸዓ ጣሽሙ ክንከውን ንኽእል። ብድሕሪኡ እውን ነህምያ ዝገብሮ ዝነበረ ነገር እንድሕር ርኢኹም ኾንኩም፣ ንኣብነት ነህምያ እንታይ ይገብር ነይሩ መሲልኩም? ብምጽላይ ንፉዕ ነይሩ፣ ምሽ? ፍሉጥ፣ ንዑ ንጸሊ፣ ንዑ ንጸሊ፣ ንዑ ንጸሊ፣ ገለ ነገር ክኸውን ከሎ ንጸሊ፣ ኣብ መወዳእታ ምስ ተወደአ ንዑ ነመስግን፣ ንጸሊ። ሓቀይ? ኣምላኽ ይመስገን። ድሕሪኡ ኸዓ ሓንሳብ ከኣ እንታይ ኢልዎም ኣሎ? እቶም ህዝቢ እዚ ካብ ንግሆ ጀሚሮም ክሳዕ ናይ ምሸት ጠጠው ኢሎም ነቲ ሕጊ ሙሴ ክሳዕ ዝሰምዕዎ ገይርዎም። እዚ ማለት ቃል ኣምላኽ ንክሰምዑ ገይርዎም ማለት እዩ። ስለዚ ክልተ ምስጢራት ኣለዋ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ምኽንያቱ መንፈስ ቅዱስ ምሳና እንድሕር ኣሎ ኮይኑ እንታይ ኣሎ? ቃሉ ምሳና ኣሎ። ክንጽሊ፣ ምስኡ ክንዘራረብ ከኣ ይድርኸና እዩ። ክብሪ ንስሙ ይኹን። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣብቲ ቃል ግን እንታይ ኣሎ? ገለ ቁሩብ ዘስተብሃልኩላ ነገር፣ ብቃል ክንመላለስ ከለና ወይ ከዓ ነቲ ቃል ከነስተብህል ከለና፣ ቃል ኣምላኽ ብብዙሕ መገዲ እዩ ዝንገር። ኣሕዋተይ፣ ቃል ኣምላኽ ብብዙሕ መገዲ እዩ ዝንገር። ምሽ ገለ ሲ ክብሉ ከለዉ እንታይ ይብሉ? 15 መገድታት፣ ልዕሊ 20 መገድታት ኣሎ ይብሉ እዞም ናይ መጽሓፍ ቅዱስ ተምሃሮ ማለት እዩ። ኣነ ግን እዚን ዘንበብክወን ታሽሙ ዝገብረልኩም፣ ሓደ ብምጽንናዕ ክኸውን ይኽእል እዩ። ሓደ ሰብሲ ነቲ ሓደ የጸናንዖ ማለት እዩ። ኣጆኻ፣ ከምዚ እኮ እዩ፣ እግዚኣብሔር ይረዳእና እዩ፣ ከምዚ ይብሎ ማለት እዩ። ኣብ ፊልጵ 2:1 ሕጂ ከምኡ ኣለና። ከምኡ ይብለና ምሽ? እግዚኣብሔር ይመስገን። ኣብ ፊልጵ 2:1 እንድሕር ርኢናዮ፣ ከምኡ ይብለና። እምበኣርሲ ገለ ምጽንናዕ ብክርስቶስ፣ ምጽንናዕ ማለት እዩ፣ ወይስ ገለ ደበሳ ናይ ፍቕሪ፣ ወይስ ገለ ሕብረት መንፈስ፣ ወይስ ገለ ምሕረትን ድንጋጸን እንተሎ ኢሉ ማለት እዩ። ስለዚ እዚኣ ዋን ወይ እያ። ኣነ ንሓደ የጸናንዖ፣ ንሱ ኸኣ ኣብቲ ናተይ እዋን እውን ከጸናንዓኒ ይኽእል ማለት እዩ። ከምኡ እዩ። ግን ብምጽንናዕ ቃል ኣምላኽ ይንገር እዩ። እቲ ወዲ መጸናንዒ ትዝክርዎ ተኾንኩም፣ ጸጋ ዘለዎ ባርናባስ፣ ሓቀይ? እቲ ወዲ መጸናንዒ ብምጽንናዕ ፍሉጥ ዝነበረ ሓው ማለት እዩ። እግዚኣብሔር ይመስገን። ካልእ ብምምዓድ፣ ሓቀይ? ብምምዓድ። ሕጂ እንታይ እዩ ዝብል ዘለኹ መሲልኩም? ሓደ ሰብ ኣብ ቤት ኣምላኽ ክመጽእ ከሎ፣ ብዛዕባ ሓደ ነገር ምዃን ክሓስብ ከሎ፣ ብዛዕባ ሓደ ዝገብረና ነገር ክንከይድ ከለና፣ ጥራሕ ሓደ ነገር ተጸቢኻ ብምምጻእ ጥራይ ኣይኮነን። ሓደ ሰብ ኩሉ ግዜ ዝመሃር እንድሕር ኮይኑ ኣይዓብን እዩ። ሓደ ሰብ ኩሉ ግዜ ዝመዓድ እንድሕር ኮይኑ ኸኣ ኣይዓብን እዩ። ብኹሉ መለክዒታት እዩ ክኸውን ዘለዎ። ኩለን እተን ብቓል ኣምላኽ ዝንገረለን መገዲ፣ ዋላ እውን መዘምራን ኣብ ቆሎሴ 3:16 ምሽ እናዘመርኩም ብቅዱስ ውዳሴ እነንሕድሕድኩም እንዳስተማሃርኩም እያ ምሽ ትብል። እቶም መዘምራን ዋላ ከይተረፉ የስተምህሩ ከም ዘለዉ ነስተብህል። ኣምላኽ ይመስገን። ናብ ሓደ ዝመርሓና ነገር ስለ ዝኾነ። ሕጂ ኩሉ ክህልወና ኣለዎ። ኣነ ክመዓድ ኢለ ጥራይ ክመጽእ የብለይን። ክባረኽ ጥራይ ኢለ ኸኣ ክመጽእ የብለይን። ንእዝነይ ጥዑም ዝኾነ ጥራይ ክሰምዕ ኢለ ኸኣ ክመጽእ የብለይን። ቃል ኣምላኽ እዚ እዩ ዝብለና። ብምምዓድ፣ ንኣብነት ኣብ ዕብራውያን 10:24 እንታይ ይብል መሲልኩም? ንፍቕርን ንሰናይ ግብርን ንምንቕቓሕ ኣብ ነንሕድና እንታይ ንግበር? ነስተብህል። ሕጂ ከነስተብህለሉ ዝግባኣና ነገር እንታይ እዩ? ንፍቕሪ፣ ንሰናይ ግብርን ምንቕቓሕን ክንሓስብ ኣለና። ሽዑ እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ መወዳእታ ምዃኑ እዩ። ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ። ቃል ኣምላኽ ኣኼባኻ ክትሓድግ ኣይመኽረካን እዩ። ኣኼባ ሕደግ ዝብል መንፈስ ወይ ከዓ ዝብል ሓሳብ ተመጺኡካ ካብ ኣምላኽ ኣይኮነን ንብል ኣለና። እግዚኣብሔር ኣምላኽ ዝተመስገነ ይኹን። ብሽም የሱስ ዝተወገዘ ይኹን። ሃሌሉያ። ብድሕሪኡ ኣብ ካልኣይ ጢሞቴዎስ 1:4፣ ቅልጥፍ ቅልጥፍ ይብል ኣለኹ፣ ምኽንያቱ ግዜ ስለ ዝርኢ ዘለኹ እየ። ኣምላኽ ይመስገን። ካልኣይ ጢሞቴዎስ 1 ክሳብ 4 ከምዚ ይብል፣ ኣእዛኖም ኣሳሒቦም ደኣ ብትምኒት ርእሶም መምሃራን ክእክቡ እምበር፣ ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያት እውን ክምለሱ እዮም እሞ ኢሉ። ሽዑ ብኹሉ ዓቕልን ሓደ ብምህሮን እቲ ቃል ኢሉ፣ ሓደ ክምህር ይነግሮ ኣሎ ማለት እዩ። እቲ ቃል መሃር ይብሎ ኣሎ። ኣምላኽ መን እዩ? የሱስ መን እዩ? እቲ ደድሓነና መን እዩ? ህይወትና፣ መንፈስ ቅዱስ እንታይ እዩ? ስላሴ እንታይ እዩ? ኣቦ እንታይ እዩ? ኢሉ ክምህር ይነግሮ ኣሎ። ብምምሃር ኣሎ ማለት እዩ ቃል ኣምላኽ። ብድሕሪኡ እንታይ ይብሎ ኣሎ? እቲ ቃል ክትሰብኽ ከኣ ኢልዎ ኣሎ። ክሰብኽ እውን፣ ብምስባኽ እውን እቲ ቃል ይንገር እዩ። ክትስበኽ ትኽእል ኢኻ፣ ግን ብምስባኽ ጥራይ በይኑ ከኣ ኣይኮነን። ትመሃር እውን ትኽእል ኢኻ ማለት እዩ። ብግዚኡን ብዘይግዚኡን ከተስምዕ ኣብ ዝኾነ ይኹን ሰዓት፣ ኣብ ገዛኻ ይኹን ኣብ ዝኾነ ቦታ ግዜ ከይፈላለኻ ከተስምዕ፣ እቲ ቃል ከተስምዕ። ብድሕሪኡ እንታይ ኢልዎም? ክትገንሕ፣ ክትገንሕ እውን። ኣምላኽ ይመስገን። ቃል ኣምላኽ እዚ ትኸዶ ዘለኻ መገዲ ቃል ኣምላኻዊ ኣይኮነን፣ ተመለስ፣ ትጋገ ኣለኻ ኢልካ እውን ንሓውኻ ክትገንሖ ትኽእል ኢኻ፣ ክትግናሕ ትኽእል ኢኻ። ኣብ ቤት ኣምላኽ እንተ ተገናሕካ ንጽቡቕካ እዩ። እዚ ሓደ ካብቲ ንኽንጸራረብ ዝገብረና ነገር እዩ። ንኽትጽረብ ዝገብረካ ነገር እዩ። ዝድግፈካ ነገር እዩ። ብኔጌቲቭ ኣይንርኣዮ። ብቓል ኣምላኽ እንድሕር ኮይኑ፣ ብፍላይ እቲ ዝንገረካ ዘሎ፣ እቲ መግናሕቲ ብቓል ኣምላኽ መሰረት ይንገረካ ዘሎ ኮይኑ፣ እንታይ ጥራሕ ኢኻ ክትገብር ዘለካ? እንታይ ኢኻ ክትገብር ዘለካ? ኣምላኽ ይመስገን። ኣኼባኻ ክትሓድግ የብልካን። ኣምላኽ ይመስገን። ክትቅበሎ ኣለካ፣ ክትጽልየሉ ኣለካ። እግዚኣብሄር ድማ ዝድግፍ ኣምላኽ እዩ። ሃሌሉያ። ካብ ኩሉ ዝገርመኩም፣ ድኾነ ይኹን ሰብ መጺኡ ክነግረካ ወይ ክዛረበካ ከሎ፣ ብፍላይ ድማ ምስ መንፈስ ቅዱስ ተመሪሑ ዝዛረበካ ሰብ ኣብ ውሽጥኻ ይፍለጠካ እዩ። ብኣፍካ ተዘይክሒድካዮ፣ ብስጋ ተዘይክሒድካዮ፣ ክትመስል ኢልካ ኣነ ክትብል ኢልካ ተዘይክሒድካዮ፣ ውሽጥኻ ግን ይነግረካ እዩ። እቲ ሰብ ሓቂ ይዛረበካ ከም ዘሎ፣ እቲ ትገብሮ ዘለኻ ነገር እውን ጌጋ ምዃኑ ይርዳእካ እዩ። ግን ንሕና ግን ብስጋ ስለ ዝኾና፣ ምሩያት ክንከውን እውን ስለ እንመስል፣ ሓደ ሓደ እዋን ክንክሕዶ ንኽእል ኢና። ግን እንታይ ዳዩ፣ መግናሕቲ እውን ቃል ዝንገረሉ መገዲ እዩ። ክትግናሕ ትኽእል ኢኻ። ኣብ ሕብረት ክትመጽእ ከለኻ መግናሕቲ ከም ዘሎ ትሑዝ ጌርካ ውሰዶ። ምስ ተገናሕካ ኢኻ ትቐንዕ። ተዘይኮይኑ በቲ ዘለኻዮ ድሕር ክጸድፍ ስቕ ኢሎም ሪኦምኻ፣ ኣቦ ነቲ ዘፍቅሮ ውሉድ ጥራይ እዩ ዝቐጽዖ። ነግረኩም። ንድቓላ ንስኻትኩም፣ ንሕና ኸኣ ነቶም ደቂ ኣምላኽ ዝኾንና ኸኣ ድቓላታት ኣይኮንናን ማለት እዩ። ኣምላኽ ይመስገን። ጎይታ ይባረኽ። ድሕሪኡ እንታይ ኢልዎ? ክትቀጽዕ። ክቕጽዑ ዘለዎም ሰባት እውን ኣለዉ። ንኣብነት ጳውሎስ ዝቐጽዖ ሓደ ሰብ ኣሎ። ኣታ እቲ መንፈሱ ወይ ከዓ ነፍሱ ኣብ ሰማይ ምእንቲ ክድሕን፣ መንፈሱ ብሰማይ ምእንቲ ክድሕን፣ ኣብዚ ግን ብስጋ ግን እንታይ ገይረ ኣለኹ? ስግኡ ንመን? ንሰይጣን ወፈየ ኣለኹ። ክሳዕ ናብ ምባል ድኸደሉ እዋናት ኣሎ፣ ምሽ? ትቕጽዓሉ እዋናት እውን ኣሎ። እዝን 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 ስለ ኣጉዲልካ ዘለኻ ትበሃለሉ እዋን ኣሎ። ካብ ኣገልግሎት ጠጠው ክትብል ኢኻ ንሎሚ፣ ምኽንያቱ እዝን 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 ዘይቃል ኣምላኻዊ ዝኾነ መንፈስ ቅዱስ ዘይሰምረሉ ኣካይዳ ስለ ዝረኣናልካ ትበሃል ትኽእል ኢኻ። ስለዚ እዚ እውን መቕጻዕቲ እንታይ ይገብረካ እዩ? የበርትዓካ እዩ። እግዚኣብሔር ኣምላኽ ዝተመስገነ ይኹን። ስቕ ኢሉ ዝርእየካ ግን ንኽትጠፍእ ኢኻ ማለት እዩ። ድሕሪኡ ክትምዕድ ኢልዎ ኣሎ። ብዛዕባ ማዕዳ ተዘራሪብና ኢና። ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስን በቲ ምግላጽ መንግስቱን ኤማሕጽነካ ኣለኹ ኢልዎ። እዚኤን እዚኤን ነገራት ክትገብር ኣለካ ኢልዎ። ኣምላኽ ይመስገን። ጎይታ ይባረኽ። ኣብ መወዳእታ ብምንታይ መገዲ ካልእ ይንገር? ብምዝርራብ። ምሽ? ቃል ኣምላኽ ብምንታይ ይንገር? ብምዝርራብ። ሶሉስ ሶሉስ ሰዓት 5 ክሳብ ሰዓት 8 ናይ ባይብል ስታዲ ግዜ ኣሎ። መጽናዕቲ መጽሓፍ ቅዱስ። ኣብኡ ምዝርራብ ኣሎ ማለት እዩ። ምዝርራብ ኣሎ። ኣምላኽ ይመስገን። ሕጂ ኤፌሶን 4 እውን ከምኡ ኢልና ምሽ ኣሎ፣ እናተዘራረብኩም እንታይ ግበርኩም? መንፈስ ይምላእኩም። ኣምላኽ ይመስገን። ስለዚ ብምዝርራብ፣ ምዝርራብ ክንብል ከለና ግን ክልተ፣ እቲ ሓደ ነቲ ሓደ ህቦ፣ እቲ ሓደ ኸዓ ነቲ ሓደ ህቦ። ከምኡ እናተቐባበልካ ትዓብዮ እዩ። ልዕሊ ኩሉ ሕጂ ከነስተብህለሉ ዝደለኹ ነገር፣ እቲ ቃል ባዕሉ፣ እቲ መንፈስ ባዕሉ ሓደ እዩ። ኣምላኽ ይመስገን። ካብዚ ቃል እዚ፣ ካብዚ ሓቂ ዝኾነ ቃል እዚ ወጻኢ ካልእ ቃል የብልናን። ኣምላኽ ይመስገን። ስለዚ እቲ ቃል፣ እቲ ኣብ መንጎና ዝንገር ዘሎ ቃል ሓደ እዩ። ባዕልና ተዘይጠምዚዝናዮ። እግዚኣብሔር ኣምላኽ ዝተመስገነ ይኹን። ሓደ ስለ ዝኾነ፣ እቲ ኣብ መንጎና ዘሎ መንፈስ እውን ሓደ ስለ ዝኾነ፣ እቲ ናብኡ ዝጸውዓና ክርስቶስ እውን ሓደ ስለ ዝኾነ፣ እቲ ኣብኡ ንነብር ዘለና ኣቦ ኸዓ ሓደ ስለ ዝኾነ፣ ክብሪ ንስሙ ይኹን። ንሕና እንታይ ኢና? ሓደ ኢና። ኣምላኽ ይመስገን። ሃሌሉያ። ንሕና ሓደ ኢና። ኣብዚ ዓንዲ እዚ ደው ኢልና እንድሕር ኣለና ኮይና፣ ኩላትና እንታይ ንግበር? ሓደ እናሓሰብና ብዛዕባ እዚ ነገር እዚ እናስተንተናን ክንመላለስ ይግባኣና እዩ። ንምንታይ ከምዚ ኮይኑ፣ ንምንታይ ከምቲ ኮይኑ ገለመለ ዘይብሉ፣ ብመሰረት ቃል ኣምላኽ እንድሕር ኮይኑ፣ ኩሉ ግዜ እንታይ ክንከውን ይግባኣና እዩ? ንዝኾነ ይኹን ነገር ድልዋት ክንከውን ይግባኣና እዩ። ግን እንታይ ንምግባር እዩ? ኣምላኽ ይመስገን፣ ኣብቲ ሓደ ንምጽናዕ እዩ። ሓደ ክንከውን ከለና ሽዕኡ ኣምላኽ ይመስገን፣ የሱስ ክርስቶስ ይኸብር። ሃሌሉያ። ዓለም ድማ ትግረም። ሓቀይ ዶ? ክብሪ ንኣምላኽ ይኹን። ሓንቲ ኣቦታት ክዛረብዋ ከለኹ ዝሰማዕኽዋ ነገር እንድሕር ኣላ ኮይናሲ፣ ኣብ ኤርትራ እዚ ምንቕቓሕ ኣብ 1965 ከም ዝኣተወ እዩ ዝንገር፣ ምሽ? ምንቕቓሕ ዝበሃል እምበር፣ እቲ ክርስትና ቅድሚኡ ኣብ ግዜ ኤዛና ዝኣተወ እዩ። ድሕሪኡ ግን እቲ ምንቕቓሕ ዝበሃል ግን ብመንእሰያት ተምሃሮ ናይ ዩኒቨርሲቲን ናይ ሃይ ስኩልን ዝነበሩ ኣብ 1965 ኣብ ናይ ሳመር ዝነበረ ኣገልግሎት እዩ። ሓቀይ? ሽዑ ክነግሩና ከለዉ እንታይ ይብል? ብዙሓት ክንደይ ክንደይ ካብ ዓዲ እናመጹ ከይተረፉ ብዙሓት ተፈዊሶም እዮም። ማለት ኣብ ፍኖተ ብርሃን ስለ ዝነበረ የምጽዎም ዝሓመሙ ይብልዎም። ሕጂ ኣብ ሳመር ሳመር ተምሃሮ ስለ ዝኾኑ ብሳመር ሳመር እዮም ዝእከቡ ነይሮም ግዜ ዘለዎም። ኣብቲ ሽዑ እዩ ድኸውን ነይሩ። ሕጂ ምንቕቓሕ ክመጽእ ከሎ ዋላ እውን ኣብ ኢንዶኔዥያ ሰሚዕኹም ኣለኹም፣ ምሽ? በቃ እቲ ሰብ ክሳዕ ዝግረም፣ ሓዊ ብደገ ሪኦምሲ መጥፋእቲ ሓዊ መጺኦም ተፍሰስሉ፣ ግን እቲ ሓውስ ዘይጠፍእ። እንታይ እዮም ኮይኖም ኢሎም እቶም ሰባት ናብ ውሽጢ እትው ተበሉ ግን ብምሉኡ እቲ ህዝቢ ሲ ብኻልእ ቋንቋታት ክዛረብ ሰሚዖሞ። እግዚኣብሔር ኣምላኽ ዝተመስገነ ይኹን። ምንቕቓሕ ክመጽእ ከሎ፣ እቲ ደበና ክመጽእ ከሎ ከምዚ እዩ ዝኸውን ምሽ? ዓለም ዋላ ክሳዕ ክትክሕዶ ዘይትኽእል ነገር እዩ ዝኸውን። ሽዑኡ ግን ብኸመይ መገዲ ኢኻ ደኣ ትዕቅቦ? እንታይ ደኣ ኮይኑ መንጎ ጠፊኡ? ሓቀይ? እዚኣ ሕጂ ከነስተውዕለላ ዘለና። ኣብዚ ሕብረት እዚ ይኹን ኣብ ሃገርና ብዙሕ ትንቢታት ሰሚዕና ኣለና ምሽ? ንኣምኖ ኢና ድማ እግዚኣብሔር ዝተዛረቦ ቃል ከም ዝኸውን። ሓቀይ? ልዕሊ ኩሉ ግን ኣብ መንጎና እዚ ቅብኣት እዚ ወይ ከዓ እዚ ሪቫይቫል እዚ ምስ መጸሲ ዓቂብናዮ ንወለዶታት ከነሕልፈሉ ንኽእል መገዲ ኣተሓሕዛና ከመይ ክኸውን ዘሎ ሓደ ብምዃን እዩ። ኣብ መንጎና ዝኾነ ይኹን ብኮ ዘይምኽፋት እዩ። ዝኾነ ይኹን ጨዳድ ንሰይጣን ይኹን ንመትዓይቱ ዕድል ዘይምሃብ እዩ። ንበዓል ገንዘብ ገለመለ ዝኣመሰሉ ማለት እዩ። ንናይ ዓለም ሓሳባት ዝኣመሰሉ፣ ፖፑላሪቲ ዝኣመሰለ ገለመለ ገለገለ ሽዑ እዩ ዘጥቅዓካ። እቲ ቅብኣት ብሓይሊ ኣባኻ ምስ ተገልጸ ሽዑ ኸዓ ሰይጣን ብሓይሊ ናባኻ ክመጽእ ይጅምር። ንሓደ ካባኻ ገለ ገይሩ የታልሎ፣ ንሓደ ካባኻ ገለ ገብር፣ ከምኡ እናገበረ እዩ ዝፍትን። እዚ ዕሩድ ዝኾነ ድሕር ከልኪልካዮ፣ ዓጊትካዮ ግን እቲ ቅብኣትን እቲ ብምሉእ እቲ ሪቫይቫልን ንወለዶታት እናሓለፈ ይኸይድ ማለት እዩ። ኣምላኽ ዝተመስገነ ይኹን፣ ክብሪ ንስሙ ይኹን። ስለዚ ኣብ ከምዚ ነገር እዚ ከይንጥቃዕ፣ ኣብ ከምዚ ነገር እዚ ከዓ ተኣሽሙ ንኸይንኸውን ዝኾነ ቦታ ከፋት ከይርከበና እግዚኣብሔር ይዛረብ ኣሎ። ክብሪ ንስሙ። ሃሌሉያ። እስኪ ሓቢርና ንጸሊ። ኣምላኽ ይመስገን። ሃሌሉያ። እስኪ።